ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይዚ ሰዓት እዚ ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስታት እዩ። ኤርትራዊ ተቐዳዳማይ ብሽክሌታ ቢንያም ግርማይ ሳልሳይ ወጺኡ፣ ቀጠልያ ማልያ ድማ ኣውሒሱ። ዘለናዮ ናይ ታሪኽ ኣጋጣሚ ኣብ ትሕቲ ዝብል ኣርእስቲ ዝወጸ እዋናውን ሓድሽን መግለጺ። እስራኤል ላዕለዋይ ወታደራዊ ኣዛዚ ህዝቦላህ ቀቲላን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ኤርትራዊ ተቐዳዳማይ ብሽክለታ ቢንያም ግርማይ ሳልሳይ ወጺኡ፣ ቀጠልያ ማልያ ድማ ኣውሒሱ። ሎሚ ኣብ ዝተኻየደ ሻድሻይ መድረኽ ቱር ዲ ፍራንስ ተቐዳዳማይ ጋንታ ጃይኮ ኣልኡላ ዳይለን ግሮንወገን ቀዳማይ ክወጽእ እንከሎ፣ ጃስፐር ፊሊፕሰን ካልኣይ፣ ቢንያም ግርማይ ድማ ሳልሳይ ወጺኡ። ሻድሸይቲ መድረኽ ከምቲ ትጽቢት ዝተገብረላ ብቕጽበታዊ ውድድር እያ ተዛዚማ። ኣብ መወዳእታ ኣብ ዝነበረ 5 ኪሎ ሜተራት ጋንታታት ነቶም ናይ ቅጽበታዊ ተወዳደርተን ቦታ ንኸትሕዛ ኣብ ዝቃለስሉ ዝነበራ፣ ኣሰልጣኒ ቢንያም ንጋንትኡ ናብ ቅድሚት ክወጹ ብሬድዮ እናሓበሮም ይስማዕ። እቶም ብቐጥታ ነቲ ጸወታ ዝትንትንዎ ዝነበሩ ጋዜጠኛታት እውን ብተደጋጋሚ ቢንያም ግርማይ ካብ ጋንትኡ ንእሽተይ ሓገዝ እንተረኺቡ ተኣምር ከርእየና እዩ ክብሉ ይስምዑ ነይሮም። እንተኾነ ንቢንያም ንቕድሚት ዝስሕቦ ሊድ ኣውት ዝገብሮ ወዲ ጋንትኡ ከይረኸበ ካብ ድሕሪት ተበጊሱ ሳልሳይ ብምውጽኡ ክሳብ ክንደይ ኣብ ጥርዚ ብቕዓት በጺሑ ከም ዘሎ እዩ ዘርኢ። ቢንያም ሎሚ ኣብ መበል 31 ኪሎ ሜተር ኣብ ዝነበረት ኣብ ማእከል ነጥቢ ተውህብ ሕንጻጽ ንጃስፐር ፊሊፕሰን ተኸቲሉ ሳልሳይ ኮይኑ ብምእታው ነቲ ትማሊ ሒዝዎ ዝነበረ 102 ነጥቢ 17 ወሲኹሉ ናብ 119 ክብ ብምባል መሪሕነቱ ከውሕስ ማድስ ፔደርሰን ብ109 ነጥቢ ካልኣይ ኮይኑ ስዒብዎ። ጃስፐር ፊሊፕሰን ካብ 98 ነጥቢ ኣብ ሳልሳይ ተቐሚጡ ናብታ ኣብ መወዳእታ ሕንጻጽ ዝወሃብ ነጥቢ ከቋምቱ ጀሚሮም። ኣብ ቀጠልያ ማልያ ቢንያም ግርማይ ነቲ ዝነበሮ 102 ነጥቢ 37 ነጥቢ ወሲኹ ብሓፈሻ 139 ነጥቢ ብምውህላል ነታ ቀጠልያ ማልያ ክዕቅባ እንከሎ ጃስፐር ፊሊፕሰን ብ128 ነጥቢ ካልኣይ ኮይኑ የስዕቦ። ታደይ ፖጋቻ ብ26 ሰዓታትን 47 ደቂቕን 19 ካሊትን ንብጫ ማልያ ዓቂቡ ኣሎ። ጆናስ ኣብርሃምሰን ሎሚ ሓንቲ ነጥቢ ወሲኹ ንማልያ ኣንበሳ ዓቐበት ብ26 ነጥቢ ሒዝዎ ኣሎ። ቱር ዲ ፍራንስ 2024 ክሳብ ሕጂ ኣካይድዎ ኣብ ዘሎ ሽዱሽተ መድረኻት ሓያሎ ክብረ ወሰናት ተመዝጊቦም ኣለዉ። እቲ ሓደን ቀንድን ኤርትራዊ ቢንያም ግርማይ ኣብተን 121 ዓመታት ዘቑጸረ ቱር ዲ ፍራንስ ቀዳማይ ናይ መድረኽ ዓወት ዘመዝገበ ጸሊም ኣፍሪቃዊ ተቐዳዳማይ ክኸውን ምኽኣሉ እዩ። ቢንያም ግርማይ ትማሊ ኣብ ሓምሻይ መድረኽ ብዘዋህለሎ ነጥቢ እውን ኣብ ታሪኽ እቲ ውድድር ቀዳማይ ናይ ነጥቢ ቀጠልያ ማልያ ክውንን ዝኸኣለ ኣፍሪቃዊ ክኸውን ክኢሉ። ቤልጂማዊት ጋንቱ ኢንተርማርሸ እውን ብመንገዲ ቢንያም ግርማይ ኣብ ቱር ዲ ፍራንስ ናይ መጀመርታ ናይ መድረኽ ዓወት ኣመዝጊባ። እቲ ካልኣይ ታሪኻዊ ፍጻሜ እንግሊዛዊ ማርክ ካቨንዲሽ ትማሊ ኣብ ሓምሻይ መድረኽ ቀዳማይ ብምውጻእ ኣብ ታሪኽ እቲ ውድድር 35 ናይ መድረኽ ዓወት ዘመዝገበ ክኸውን ክኢሉ ኣሎ። ረዚን መልእኽቲ ክቡር ተቐዳዳማይ ዳንኤል ተክለሃይማኖት ምስ ዓወት ናይ ቢንያም ግርማይ ተዛሚዱ ዝወጸ መግለጺ። ኩሉ ግዜ ኣብ ዝኾነ ይኹን ዓውዲ ቅድሚ ኩሎም ወገናትካ ዝበጽሕዎ ደረጃ ተመጣጢካ ኣንጻር ኩሉ ዓይነት መሰናኽላት ሰጊርካ ክትዕወት ከለኻ እቲ ናይ መሪሕነት ወይ ፓዮኒር ክብሪ ይወሃበካ። ዳንኤል ተክለሃይማኖት ድማ ኣብ ዓውዲ ብሽክለታ ኤርትራን ኣፍሪካን እቲ መሪሕ ወይ ሳይክሊንግ ፓዮኒር እዩ። ዳንኤል ትማሊ ኣብ ቴሌቪዥን ኤሪ ቲቪ ብቴሌፎን ዘመሓላለፎ መልእኽቲ ንስምዒታቱ ዘንጸባርቕ፣ ነቲ ንሱ ዝሓለፎን ዘካየዶን ቃልሲ ዘደፋንቕ እዩ ነይሩ። ሎሚ ኣብ ግዜ በዓል ዳንኤልን ህጻን ዝነበረ ቢንያም ግርማይ ናይ ኤርትራ ወይ ኣፍሪቃ ዝበለጸ ዘይኮነስ ንህቡባት ናይ ቅጽበታዊ ውድድር ቮላስቲሳታት ብምርታዕ ናይ ዓለምና ብሉጽ ኮይኑ ክወጽእ ከሎ ርእሱ ዝኸኣለ ዓቢ ታሪኽ እዩ። ካልኦትን ብሕጂ ካልእ ደረጃ ክበጽሖም። እቲ ናይ ዳንኤል ናይ መሪሕ ፓዮኒር ቦታ ግን መንጣል የብሉን፣ ርእሱ ዝኸኣለ ዓቢ ታሪኽ ስለ ዝኾነ። ስለ ዝኾነ ካብዚ ክንመሃሮ ዝግባእ መንእሰያት በታ ሒዝናዮ ዘለና ዓውዲ እንታይ ናይ መሪሕ ተራ ኣብ ዓለም ይህልወና ይግባእ ክንምልስ ምስ ንብገስ እዩ። ዘርእሰናይ ታደሰ ኣብ ኣትሌቲክስ ኤርትራ እቲ ናይ መሪሕ ቦትኡ ዋሕስ እዩ። ኣብ ዓውዲ ስፖርት፣ ኣብ ኩዕሶ እግሪ፣ ምሕንባስ፣ ቴኒስ፣ መኸተ ጉስጢ፣ ጎልፍ፣ ኩሎም ዓይነት ኦሎምፒካዊ ጸወታታት ወዘተ ንኹሎም መንእሰይ ኤርትራዊ ታሪኽ ከጽሕፍ ክፉታት ዓውድታት እዮም። ኣብ ካልኦት ዓውዲ ከም ምህንድስና፣ ሕክምና፣ ምህዞ፣ ስነ ፍልጠታዊ ርኽበታት፣ ስነ ጥበባዊ ስርሓት፣ ስነ ፍልጠት ኮምፒውተር ቴክኖሎጂ፣ ምድላብ ሃብቲ ወይ ጸጋታት ምህናጽ ትካላት፣ እንተላይ ኣብ ምልዋጥ ሃገርን ሕብረተሰብን ዘተኮረ ወፍርታት መሪሕ ተራ ወይ ፓዮኒር ናይ ምዃን እቲ ካልእ ዘይተበርበረ ዕድላት ንኹሉ መንእሰይ እዩ። ንህሉው ኩነታት ዞባና ኣመልኪቱ ዝወጸ ሓድሽን እዋናውን መግለጺ። ሃገርና ኤርትራ ምዕራባውያን ሃገራት ብጉሁድ ካብ ዝጻባኣኣ ኣስታት 90 ዓመታት ቀሪቡ ኣሎ። ነዛ ኣብ ምብራቕ ኣፍሪቃ ትርከብ ሰላማዊት ሃገርን ህዝባን ብሞደሻን ብፖለቲካዊ ኣስማትን ክትሸሓጥ እንታይ ስለ ዝበደለት ኮን ይኸውን ኢልካ ምሕታት ባህርያዊ ሕቶ እዩ። ካብቲ ዝወሃበካ መልሲ ድማ ኤርትራ ተደኲናትሉ ዘላ ስትራቴጂካዊ ስፍራ ነተን ርእሰ ሓያላት ሃገራት ስለ ዘገድሰን ዝብል ይርከቦ። እቲ ዘገርም ድማ ሓንቲ ካብዘን ዓለቕቲ ሃገራት ኣሜሪካ ትበሃል ሃገር ኮይና ካብ ዶባትና ኣስታት 13,000 ኪሎ ሜትር ርሕቃ ትርከብ ሃገር እያ። ኮይኑ ግና እቲ ገባቲ ዝኾነ ኣሜሪካዊ ፖሊሲ ኢዱን ኣፉን ኣብ ዘየእትወሉ ቦታ ስለ ዘየለ ንህዝብን ሃገርን ኤርትራ ኣካል ናይቲ ምዝመዛ ክገብሮ እዩ። ብመንገዲ ትካላት ዕሱባትን ዓለም ለኻዊ ማሕበራቱን ብዙሕ ሃቀናታት እዩ ኣካይዱ። እዛ ንእሽተይ ሃገርን እዚ ውሑድ ህዝብን ንኸቢድ ፈተና ምስ ነቃልዖም ቀልጢፎም ክዳኸሙ እዮም። ተላሽዮም ኢዶም ምስ ሃቡ ምድረ ባሕራ መጋልቢና ሽማሙንታ ድማ ምኡዝታት ሕንጻያትና ክንገብሮም ኢና ዝብል ናይ ብድዐ ኣተሓሳስባ ዘንቀሎ ድማ እዩ ነይሩ። እዛ ንነብሳ ከም ሃዋርያዊት ናይ ዲሞክራስያን መሰላትን ጌራ እትቐርብ እሞ እምንቲ ዘብዐኛ እየ ኢላ ትደናገር ኣሜሪካ ሰንደቕ ዕላማኣ ክርኢ ከሎ ናይ ኲናትን ዕንወትን ፖለቲካዊ ቁማርን ምስሊ ቅጅል ኢሉ ዝረኣዮን ኣስናኑን ሓርቀመ ዝንድርን ዝሕንሕንን ህዝቢ ዓለም ውሑድ ኣይኮነን። ንኢፍትሓውነት ናይ ኣሜሪካ በጣጢሱ ንጦብላቕታኣ ካብ ከባቢኡ ከርሕቕ ዝኸኣለ ግን ኣመና ውሑድ እዩ። ንባህግታት ናይ ወለዶታት እትጥምት ሃገርን ምትካል ቀሊል ኣይኮነን። እሞ ድማ ከም ኣሜሪካን ካልኦት ታሪኻውያን ናይ ግበታ ሓይልታት ብኹሉ መዳያት ከማርኻልካ ከጻብባልካ ከለዋ ነቲ ብድሆ ከቢድ ስለ ዝገብሮ መሰሎምን መሰል ወለዶታትን ከውሕሱ ዘይከኣሉ ህዝብታት ዓለምና ብዙሓት እዮም። ኣብዚ ሕጂ ዘለናዮ ናይ ታሪኽ ኣጋጣሚ ኣብ ደንበ ጉማተታት ተመዲቦም ህዝቢ ኤርትራ ዘሰላሰሎ ዓቢ ዓወታት ዘነኣእሱን ብደናጉላን ዱላን ዳሳቱ ዘፍርሱ ምስ ጸላኢ ወጊኖም ብድሕሪት ክወግእዎ ዝፍክሩን ብጋህዲ ድማ ንሃገረ ሰማእቲ ዝኽሕዱን ሓይልታት ተመዊሎም እንጉይ ክብሉ ይረኣዩ ስለ ዘለዉ እዞም ኩብኩባት ናይታ ተወሊጀ ቁም ነገር ዘለዎም መሲሉካ ኣብ ኣኬባታቶም እንተሃሊኻ ብቕልጡፍ ኣንሳሓብ ናይ ታሪኽ ሓተላ ከይትኸውን። እስራኤል ላዕለዋይ ኣዛዚ ወታደራዊ ሄዝቦላህ ቀቲላ። ሄዝቦላህ እስራኤል ኣብ ደቡባዊ ሊባኖስ ብዝፈጸመቶ መጥቃዕቲ ሓደ ካብ ላዕለዎት ኣዘዝቱ ከም ዝተቐትለን እቲ ብኢራን ዝድገፍ ዕጡቕ ጉጅለ ሮኬታት ብምውንጫፍ ሕነ ከም ዝፈደየን ኣፍሊጡ። መሓመድ ኒማህ ናስር እስራኤል ኣብ ዝሓለፈ 9 ኣዋርሕ ዶብ ሰጊራ ኣብ ሊባኖስ ትፍጽሞ ብዘላ መጥቃዕቲ ናይ መወዳእታ ዕላማ ዝኾነ ላዕለዋይ መሪሕነት ሄዝቦላህ ክኸውን እንከሎ፣ እዚ ድማ ሙሉእ ኲናት ከየስዕብ ተሰጊኡ ኣሎ። ሄዝቦላህ ንቕትለት መራሒኡ ሕነ ንምፍዳይ ናብ ወታደራዊ መደበራት እስራኤል 100 ሮኬታትን ሚሳይላትን ከም ዝወንጨፈ ገሊጹ። ሰራዊት እስራኤል እቶም ዝተተኮሱ ሮኬታትን ሚሳይላትን ኣብ ቃልዕ ከም ዝዓለቡን ካብ ባርዕ ሓሊፎም ዘውረድዎ ጉድኣት ከም ዘየለን ሓቢሮም። እቲ ሰራዊት ንመሓመድ ኒማህ ናስር ብዙሓት መጥቃዕትታት ግብረ ሽበራ ብምውዳድን ነቲ ካብ ደቡባዊ ምዕራብ ሊባኖስ መጥቃዕትታት ሮኬት ዝፍጽም ኣሃዱ ዓዚዝ ብምምራሕን ከሲስዎ። ሰራዊት እስራኤል ወሲኹ መሓመድ ናስር መዘና እቲ ኣብ ዝሓለፈ ወርሒ ዝተቐትለን ሄዝቦላህ ሕነ ንምፍዳይ ኣብ ሓደ መዓልቲ ናብ ሰሜናዊ እስራኤል 200 ሮኬታትን ሚሳይላትን ከወንጭፍ ዝደረኸን ጣሊብ ሳሚን ዓብዱላህ ከም ዝኾነ ኣመልኪቱ። ካብ ሽዑ ጀሚሩ ነቲ ዝተወልዐ ውጥረት ንምህዳእ ዲፕሎማስያዊ ጻዕርታት ክካየዱ ዝጸንሑ ክኾኑ እንከለዉ፣ ሕቡራት ሃገራትን ኣሜሪካን እውን ንኢራንን መሻርኽቲ ጉጅለታትን ናብ ኲናት ብምስሓብ ኣዕናዊ መዘዝ ከም ዝህልዎ ኣጠንቂቖም። ኲናት እስራኤል ቃዛ ካብ ዝውላዕ ነጀው ኣብ ዶብ እስራኤል ሊባኖስ መዓልታዊ ምልውዋጥ ተኹሲ ይካየድ ኣሎ። ሄዝቦላህ ነቲ ብኢራን እውን ዝድገፍ ፍልስጤማዊ ጉጅለ ሓማስ ንምድጋፍ ይሰርሕ ከም ዘሎ ገሊጹ እዩ። ክልቲኦም ጉጅለታት ብእስራኤል፣ ዓባይ ብሪጣንያን ካልኦት ሃገራት ግብረ ሽበራውያን ተባሂሎም ከም ዝተሰየሙ ይፍለጥ። ኣብ ቀረባ ሰሙናት ሰብ መዚ እስራኤል ዲፕሎማሲ እንተዘይተዓዊቱ ኣብ ሰሜናዊ ዶብ ዝነበረ ጸጥታ ናብ ንቡር ንምምላስ ወታደራዊ ሓይሊ ከም ዝጥቀሙ ከጠንቅቑ ጸኒሖም እዮም። ብእስራኤል ካብ ሓማስ ዝገደደ ጸላኢ ተገይሩ ዝረአ ሄዝቦላህ ምስ እስራኤል ናብ ሙሉእ ኲናት ክኣቱ ድሌት ከም ዘይብሉን ኣብ ቃዛ ስምምዕ ተኹሲ ደው ምባል ክግበር ከም ዝደልን ኣፍሊጡ። ምኽትል መራሒ ሄዝቦላህ ናዒም ቃሲም ምስ ኣሶሴትድ ፕረስ ኣብ ዘካየዶ ቃለ መሕተት እስራኤል ዝደለየቶ ክትውስን ትኽእል እያ። ዝተደረተ ሙሉእ ወይ ከፊላዊ ኲናት እንተኾነ ናትና መልሲ እስራኤል ብዘቐመጠቶም ገደባትን ሕግታትን ከም ዘይከውን ክፍለጥ ኣለዎ ኢሉ። ዛጊት እስራኤል ኣብ ሊባኖስ ብዝፈጸመቶ መጥቃዕቲ ልዕሊ 400 ሰባት ዝተቐትሉ ኮይኖም መብዛሕትኦም ተቓለስቲ ሄዝቦላህ ከም ዝኾኑ ይግለጽ። ብወገን እስራኤል ድማ መብዛሕትኦም ወታደራት ዝኾኑ 25 ሰባት ተቐቲሎም ኣለዉ። ኣብ ዶብ ክልቲአን ሃገራት ዝነብሩ ዝነበሩ ብዓሰርተታት ኣሽሓት ዝቑጸሩ ሰባት ተመዛቢሎም እዮም። እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሰብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።